ዛንታ ኣድሓኖም ሓውና ከም ዝስዕብ እዩ። ኣነ እንታይ ምዃኑ ብዘይፈልጦ ምኽንያት ስራሕ ደው ኣብል ተባሂለ ኣብ ገዛ ኮፍ ኢለ ኣለኹ። ይኹን እምበር ኣብ ሕልሚ ሓደ ገበል መጺኡ ተሃንዲዱ ከጥቅዓኒ ይፍትን። እቶም መሳርሕተይ ዝነበሩ ድማ ይከላኸሉለይ። እንተኾነ ግን ህደም ይብሉኒ። ህደም ይብሉኒ እሞ ሃዲመ ንገዛይ ምስ ኣተኹ ሓደ ካብቶም መሳርሕተይ ኣብ ገዛይ ደቂሱ ሞባይል እናጠወቐ ኣዝዩ ዝኾረየ መሲሉ ጸኒሑኒ። ምስቶም እቲ ገበል ከጥቅዓኒ ክፍትን ከሎ ዝከላኸሉለይ ዝነበሩ ሰባት ድማ እቲ ኣብ ገዛ ዝጸንሓኒ መሳርሕተይ ኣይነበረን። ስለዚ ዝኸበርኩም ኣሕዋተይ፣ እዛ ሕልሚ ኣብ ሓጺር ግዜ ክትፈትሑለይ ብትሕትና ይምሕጸን። የቐንየለይ። ተመን ንፍርሒ፣ ጭንቀት፣ ክድዓት፣ ጥልመት፣ ሓሳዳ፣ ከምኡ እውን ንኢደ ሰብ እዩ ዝውክል። ኣብዚ ናትካ ሕልሚ ሰለስተ ነገራት ጠቒስካ፣ እቲ ሓደ ስራሕ ከም ዘቋረጽካ ብናትካ ድሌት ከም ዘይነበረን ብናትካ ውሳነ እውን ከም ዘይነበረን። እቲ ካልኣይ ገበል ተሃንዲዱ ከጥቅዓካ ከም ዝፈተነ እዩ። እቲ ሳልሳይ ድማ እቶም መሳርሕትኻ ህደም ይብሉኻ። እዚ ህደም ህደም ኣምልጥ ኣምልጥ ዝብል ናይ ኢደ ሰብ ምልክት እዩ። ብሓፈሻ ነዞም ሰለስተ ምልክታት ኣብ ሓደ ጠርኒፍና ምስ እንርእዮም ኣብ ልዕሌኻ ናይ መንፈሳዊ መጥቃዕቲ ፈተነ ከም እተኻየደ እዮም ዝነግሩና። እቶም መሳርሕተይ ካብቲ ገጅፍ ገበል ተኸላኺሎምለይ ኢልካ። እዚ ማለት ንስኻ ብዘይ ፍትሒ ክትብደል፣ ንስኻ ብዘይ ርትዒ ክትብደል ፈጣሪ ስቕ ኢሉ ኣይረኣየን ማለት እዩ። ስለዚ ፈጣሪ ካብቲ ገጅፍ መዓት ተኸላኺሉልካ እዩ። ድሕሪ እዚ ኩነታት ናብቲ ሰላምካ ትረኽበሉ ገዛኻ ኸይድካ፣ ኣብኡ ድማ ምስቶም ክከላኸሉልካ ዝጸንሑ መሳርሕትኻ ዘይነበረ ሓደ መሳርሕትኻ ኮርዩ ረኺብካዮ። ኣብዚ ሓንቲ ነገር ግልጺ ክገብረልካ። እዚ መሳርሕትኻ ጸላኢኻ ኣይኮነን። ክደግመልካ፣ እዚ መሳርሕትኻ ጸላኢኻ ኣይኮነን፣ ግንከ ሓጋዚኻ እውን ኣይኮነን። እዚ መሳርሕትኻ ብዛዕባ እዚ ናትካ ጉዳይ ዝኾነ ነገር ዝፈልጦ ኣለዎ። ግን እዚ መሳርሕትኻ ድኹም ዓይነት ሰብ ክኸውን ይኽእል እዩ። ሕማቕ ነገር እናተገበረ፣ እናረኣየ፣ እናሰምዐ ሓራም ዓገብ ክብል ዘይክእል ዓይነት ሰብ ክኸውን ይኽእል እዩ። ወይ እውን ከምዚ ቀናእ ናትካ ዓይነት ክኸውን ይኽእል እዩ። ዘረባ ዘባጻጽሓልካ ክኸውን ይኽእል እዩ። ከምዚ ገይሩ፣ ከምዚ ኣቢሉ፣ ሙሉእ መዓልቲ በቃ ከምኡ ክኸውን ይኽእል እዩ። ካብኡ ተሪፉ ሓሊፉ ግን ናትካ ጸላኢ ኣይኮነን። እቲ ኣብ ገጹ ዝረኣኻዮ ኩራ ኸኣ ጣዕሳ ክኸውን ይኽእል እዩ። በቲ ዝገበሮ ተጣዒሱ ክኸውን ይኽእል እዩ። ምናልባሽ ኣድሓኖም ሓውና፣ ኣነ ኸሲረ፣ ስርሐይ ከምዚ ኮይነ፣ ተባሪረ፣ እንታይ ዶ እንታይ ዶ ክትብል ትኽእል ትኸውን። ግን ካብቲ ስራሕ ምእላይካ ንጽቡቕካ እዩ። ልክዕ ከምቲ ገበል ክነኽሰካ ተሃንዲዱ ዝመጸ ዝተኣለኻሉ፣ ካብቲ ስራሕ ተዘይትእለ ኔርካ እውን ካልእ ሳዕቤን ምሰዓበ። እቲ ኣብ ልዕሌኻ ዝተፈተነ መንፈሳዊ መጥቃዕቲ ካብቲ ስራሕ ንኽኣልየካ ጥራይ ዘይኮነ፣ እንኮላይ ህይወትካ ንኸባላሹ እዩ ነይሩ። ኣብዚ ግን ፈጣሪ ኣይፈቐደን። ኣብዚ ሓድሽ ጀሚርናዮ ዘለና ተኸታታሊ መደብ ሓሊመ እንታይ ትመኽሩኒ? ኣነ ናተይ ዝኾነ ምኽሪ ይኹን ሓሳብ ርእይቶ ከካፍል ኣይኮንኩን። ምኽንያቱ ካብ ናይ ሓደ ሰብ ርእሲ ናይ ክልተ ሰብ ርእሲ ይበልጽ፣ ካብ ናይ ክልተ ሰብ ርእሲ ናይ ብዙሓት ኣራእስ ስለ ዝበልጽ። ስለ ዝኾነ ድማ ቤተሰብ ናይዚ ቻነል ዝኾንኩም ንኣድሓኖም ሓውና ብምኽሪ ይኹን ብሓሳብ ይኹን ብርእይቶ ይኹን ኣብ ኮመንት ብምጽሓፍ ሓግዝዎ። ኣነ እውን ልክዕ ከም ከማኹም ኣብ ኮመንት ዘለኒ ሓሳብ ይኹን ርእይቶ ምኽሪ ክጽሕፈሉ እየ።